ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ፍሉይ መደብ እዩ። ብምኽንያት እቲ ኣብ እስራኤል ዝተቐትለ ኤርትራዊ ደላይ ፍትሒ ይብራህ ወርቁ ወዲ ወርቁ ዝዳሎ ዘሎ ፍሉይ ጽሑፍ እዩ። ኣዳላውን ኣቕራብን ሽሻይ ገብረሃንስ እየ። ሰናይ ምክትታል። ትሰምዕ ዶ ኣለኻ ወዲ ወርቁ? እቲ ከም ንቡር እንወስዶ ዝነበርና ሞት፣ ድሕሪ ንስኻ ብሞት ብልክዕ ንምዝራብ ብመቕተልቲ ምስ ተፈለኻ፣ ንቡርነቱ ዘጥፈአ ይመስል። ይትረፍ ደቅኻን በዓልቲ ቤትካን ናይ ቀረባን ርሑቕን ፈተውትኻ እኳ ንሞትካ ጥራይ ዘይኮነስ፣ ነታ ሞት ንርእሳ ክኽሕድዋ ዝደለዩ ይመስሉ። ክሳዕ ሕጂ ክትምለሶም ዝጽበዩ ዘለዉ ቁጽሮም ውሑድ ኣይኮነን። ስለምንታይ ግን? ስለምንታይ ክሳዕ ክንድኡ ፍቱው ኔርካ? ኣይፈለጥካን ዲኻ? ከምቲ ኣመና ጽሉእ ምዃን ጽቡቕ ዘይኮነ፣ ኣመና ፍቱው ምዃን እውን እኮ ናይ ባዕሉ ሓደጋ ኣለዎ። ተስፋ ገብር በዚ ጽሑፍ ኣቢልካ ነቲ ሓደገኛነት ተፈታውነትካ ክትሰምዖን ክትርድኦን እሞ፣ ንምንታይ ክሳዕ ክንድኡ ኣብ ልቢ ፈለጥተይ ኣትየልካ ክትሓስብ። ብፍላይ ክንድዚ ዝኸብደኩም ኣይመሰለንን ነይሩ ክትብሎም እትስፎ። ኣነ ብዘይካ ንናብራኻን ንናብራ ከማኻ ዝበሉ ኣብ እስራኤል ዘለዉ ስደተኛታትን ንዓኻ ኮነ ንጠባይካን ናይ ፍትሒ ወንኻን ከይፈለጥክዎ ኢኻ ተፈሊኻ። ናይዚ ምኽንያት ድማ ብዘይካቲ ክኸውን ዘለዎ ካብ ምዃን ስለ ዘይተርፍ እምበር፣ ኣብ እስራኤል ንዘለዉ ዳርጋ ንኹሎም ይፈልጦም እየ እንተበልኩ ምግናን ኣይኮነን። ምኽንያቱ ኣብ ነፍሲ ወከፍ ሰላማዊ ሰልፊ፣ ኣብ ነፍሲ ወከፍ ናይ ሓዘንን ሓጎስን ፍጻሜታት ኣነ ካሜራይን መቕድሒ ድምጸይን ሒዘ ካብ ምዛር ካብ ምስታፍ በኺረ ስለ ዘይፈልጥ። እምበኣር ንስኻ ኣብቲ ኣነ ኣብ እስራኤል ዝነበርኩሉ ግዜ ተሳቲፍካ እንተ ኔርካ እሞ ከም ገለ ስኢለካ ነይረ እንተኾይነ ኣብ መዛግብ ዝኽረይ ክፍትሽ ቀሲብካኒ ኢኻ። እንተኾነ ናብዚ ቃልሲ ድሒሮም ካብ ዝተሳተፉ ግዲ ኮይንካ ክረኽበካ ኣይከኣልኩን። ወይ ድማ ናይ ነገር ጉብዝና ነብስኻን ጸጉርኻን ገለ ደጋዊ ትርኢትካን ተለዋዊጡ እንተዘየምሊጥካኒ፣ በቲ ሓደ ክንድዚ ፍቱውን ፍሉጥን እንተኾይኑ፣ ስለምንታይ ክፈልጦ ዘይከኣልኩ ኢለ ንነብሰይ ክወቅስ ቀሲብካኒ ኢኻ። ማለት ደድሕሪ ፍሉጣትን ፍቱዋትን ዘስዕብ ሕማም ስለ ዝነበረኒ ዘይኮነስ፣ ኣብ ቃልሲ ንፍትሒ በዓል ምሉእ ወኒ እንተኾይንካስ ግድን እዩ ንቃለ መሕትት ክዕድመካን ድምጽኻን ኣንደበትካን ሰባት ክሰምዕዎ ክገብር ይነብረኒ ስለ ዝበልኩ እየ። እዚ ጽሑፍ ካብ ፈተውትኻን ካብ ስድራ ቤትካን ብኣካል ካብ ትፍለ ድሕሪ ሸውዓተ መዓልቲ እየ ዝጽሕፎ ዘለኹ። ምኽንያት መጽሓፈይ ድማ ኣግርሞተይን ዘይተመለሰለይ ሕቶታት ምስ ሰማዕቲ ንምክፋልን ጥራይ እዩ። ገለ ካብ ፈተውትኻ ሕልሚ ኮይኑ ዝተሰምዖም ኣለዉ። ገለ ፈተውትኻ ድማ እቲ ናይ ዕረፍቲ ዜና ናይ ቀልዲ ዜና ክኾነሎም ዝተመነዩ ተዓዚበ። ካልኦት ድማ እቲ ናይ ሞትካ ዜና ኣብ መዓልቲ ሓሶት ዝተዘርግሐ ናይ ሓሶት ዜና ክኾነሎም ተመንዮም። ካልኦት ብዙሓት ድማ ከምቲ ትፈልጦ ኣብዚ ግዜ እዚ ልሙድ ኮይኑ ዘሎ ፕራንክ ትጻወቶም ዘለኻ መሲልዎም ተዓዚበ። ኣነ ድማ ይውዓል ይሕደር ናብ እስራኤል ተመሊሰ ህይወት ስደተኛታት ንምርኣይ ንዝናፍቖም መሳቶይ መሳድድተይ ንምስዓም ንዝናፍቖም መተዓልልተይን ኣዕሩኽተይን ንምሕቋፍ ምስ በሃኩ እየ እሞ፣ እምበኣር እታ ናብ እስራኤል ዝምለሰላ ዕለት እታ ንስኻ እታ ንዓኻ ንቐብሪ ዝተሓዝኣትልካ ዕለት 14 ወርሒ 5 2024 ክትኮነለይ እየ ተመንየ። ስለምንታይ ይመስለካ? ኣብ ናይ ስደት ዘበነይ ብፍላይ ኣብ እስራኤል ብዘይካ 3 ጥቅምቲ 2013 ሓደጋ ማእከላይ ባሕሪ ምስ ኣጋጠመና ዝነበረ ብዝሒ ህዝቢ ክንድዚ ናትካ ብዝሒ ህዝቢ ናብ ናይ ሓዘን ኣጋጣሚ ወይ ናብ ናይ ቀብሪ ኣጋጣሚ ዝተሳተፈ ኣይመስለንን። እምበኣር እዚ ጽሑፍ ክጽሕፍ ዝተደረኽኩሉ ምኽንያት ኣብቲ ንዓኻ ዝተሓዝአ መዓልቲ ኣብቲ እኳ ብእንዳ ሳዕሪ ዝፍለጥ ሌቨንስኪ ፓርክ ዝተሰናድአ ናይ ምፍናውካ መደብ እዩ። ልክዕ እዩ፣ እቶም ቅድሜኻ ብዝተፈላለየ ሓደጋን ከምዚ ናትካ ብኣፍቀርቲ ዓመጽ ዝተቐትሉን ኩልኹም ደቂ ሰባት ኢኹም እሞ ማዕረ ናይ ሓዘን ኣገባብ ክበጽሓኩም ከም ዝግባእ ኣይሰሓትኩን። የግዳስ ሰብ ዝዘርኦ እዩ ዝዓጽድ ዝብል ጽሑፍ ድማ ስለ ዘሎና፣ ንስኻ ብኣካልካ እናሃለኻ ዝዘራእካዮ ሰናይ ኢኻ ትዓጽድ ዘለኻ። ዋላ እኳ እቲ ዝዕጸድ ዘሎ ንስኻ ዘይትርእዮ ይኹን፣ ስድራኻ፣ ደቅኻ፣ በዓልቲ ቤትካን ፈተውትኻን ክርእይዎ በቒዖም ስለ ዘለዉ። ኣብታ ኣጋጣሚ፣ ኣብታ ቦታ፣ ኣብታ ዕለት ክህሉን ንደቅኻን ንወለድኻን ዝኸውን ስእሊ ከትርፍ ብርቱዕ ባህጊ ሓዲሩኒ እዩ። ኣሽሓት ስእሊ ስኢለ ደኺመን ሚሞሪ መሊኡንን ኣይምበልኩን። ስምዒት ሰባትን ፈተውትኻን ሓቲተ ኣይምተመነወንን። ንልቕሶ፣ ንሰሃሮ፣ ንኣውያት ኣደታት ስኢለን ብድምጺ ቀዲሐን ኣይምሰልከየንን። ናብኡ ከይደ እዝን እትን ምገበርኩ ነይረ ጥራይ ዘይኮነስ፣ ንጽሕፈት ካብ ዝገድፎ ብርክት ዝበለ ዓመታት ሓሊፉ ክነሱ፣ እቲ ርዝነት ናይቲ መቕተልትኻን ዝዓዘዘ ተፈታውነትካን ናብ ጽሑፍ ክምለስ ቀሲቡኒ። ወዲ ወርቁ፣ ንምንታይ ከምኡ ከም ዝኾነ ከብርሃልካ እየ። ኣብታ ዕለት 9፣ ኣብቲ ኣጸቢቐ ዝፈልጦ ጎደናታት ሸኾናት ቲክቫ፣ ንስኻ ዘይኮንካስ ኣነ እየ ሞይተ። ኣብቲ ዝተቖጽየ ንእስነትካ ዝተኾልፈ ንእስነተይ እዩ ተራእዩኒ። ኣቦታቶም ዝዘኽተሙ ደቅኻ ደቀይ ኣቐሚጠ ዝርእዮ ዘለኹ። እወ፣ ካብታ ካብ ደቅኻ ዝተፈለኻላ ዕለት ናብ ቤትካ ብዙሓት ኣዕሩኽትኻ ከም ዝተመላለሱ ፈሊጠ ኣለኹ። እምበኣር ደቅኻ ኸኣ ኣብ መንጎ ኣዕሩኽትኻ ክትህሉ ይጽበዩ ከም ዘለዉ ፈሊጥካ ዶ ትኸውን? ኣብ ገዛኻ በይኖም ኮፍ ምስ ኣብዝሑ ጸኒሕካ ክትመጾም ይጽበዩ ከም ዘለዉኸ ፈሊጥካ ዶ? ብማእከል ኣዕሩኽትኻን ፈተውትኻን ፈንጢስካ ክትመጾም ይጽበዩ ከም ዘለዉኸ? ብድሕሪ ኣዕሩኽትኻ ሃንደበት መጺእካ እምባሕ ክትብሎም ከም ዝተመነዩኸ? ሕጂ ኣስታት 10 መዓልቲ ስለ ዝሓለፈ ንዝኾነ ሓድሽ ተመክሮ ክለማመዱ ይግደዱ ከም ዘለዉኸ? ኣጋጣሚ ኮይኑ ደቀይ ካብ ደቅኻ ይዓብዩ እሞ ንናይ ሞት ትርጉም ክርድእዎ ኣይክጽገሙን እዮም። ነቲ ብሞት ምፍላይ ግና ንኽቕበልዎ ከም ዝኸብዶም ቅንጣብ ጥርጥር የብለይን። ክሳዕታ መወዳእታ ህይወቶም ድማ ዘይትፍወስ ቁስሊ ኮይና መሰቓየቶም ነይራ። ስለዚ እምበኣር ዋላ እኳ ንዓኻ ብኣካል ኣይፍለጥካ፣ ንንእስነትካ፣ ንሕልምኻን ንዕጫ ደቅኻ፣ ንዕጫ በዓልቲ ቤትካ ክርድኦን ክስምዓንን ግና ኣይተጸገምኩን። ብፍላይ ንመቕተልትኻ ኣብ ቦታ ሓወይ ኣእትየ ክርእዮ ከለኹ፣ እዝን እትን ኢለ ክገልጾ ዘይክእል ሰሃሮን ሰቖቓን ክስዕብ ከም ዝኽእል ስለ ዝርዳእ፣ ካብ ምሕሳቡ ምቑጣብ እመርጽ። ለካ ንነብስኻ ኣብ ቦታ ካልኦት ኣእቲኻ ምሕሳብ ቀሊል ኣይኮነን። ንነብሰይ ኣብ ቦታኻ ኣእትየ ንደቀይን ንሓወይን ምስ ሓሰብክዎም ከግነብንበኒ ጀሚሩ። እሞ ደኣ እቶም ናትካ ንኽውን ሞትን ናይ ዘለኣለም ምፍላይን ዝተዓደሎም እንታይ ኮይኖም ይህልዉ? ኣደኻስ እንታይ ኮይነን ይህልዋ? ኣቦኻኸ ምስ ኣምላኾም ዶ ኣይተባእሱን? ኣሕዋትካኸ ዝጭብጥዎን ዝፍንውዎን ዶ ኣይጠፍኦምን? ኣብቶም ክትምለሶም ዝጽበዩ ዘለዉ ወለድኻ ወለደይ ኣቐሚጠ እየ ዝርእዮ ዘለኹ። ኣብቲ ክትምለሶ ዝጽበየካ ዘዕበየካ ዓዲ ዓደይ ኣቐሚጠ ክርኢ ከለኹ፣ ኣብቲ ዝተምሃርካሉ ቤት ትምህርትታት፣ ኣብቲ ዝጓሰኻሉ ጎላጉል፣ ኮታ ኣብቲ ዝነበርካዮን ኣብቲ ክትነብሮ ዝግብኣካን ቦታ ኣእትየ ንነብሰይ ምስ ረኣኽዋ፣ ኣጸቢቕካ ከም ዝተሃወኽካ ተረዲኡኒ። እስራኤል ንስኻ ስለ ዝተወሰኽካያ ትጸብብ፣ ንስኻ ስለ ዝተፈለኻያ ትገፍሕ ኣይኮነትን። ንዓለም ዘጨነቕካያ ኮይኑ ይስምዓካ ነይሩ ድዩ? ንስኻ ንዓመጽትን ንደገፍትን ኣፍቀርትን ዓመጽ ኢኻ ኣጨኒቕካሎምን ዓቕሎም ኣጽቢብካሎምን ነይርካ። ስለዚ ድማ ክገፍሓሎም ስለ ዝደለዩ፣ ጭንቀቶም ከፋኹሱ ስለ ዝደለዩ፣ ኣብ ኤርትራ ዓመጽ ክቕጽል ስለ ዝደለዩ፣ ነቶም ከማኻ ንፍትሒ ዝቃለሱ በብሓደ ከጉድልዎም ኩሉ ዝከኣሎም ከም ዝገብሩ ዝሰሓት ኣይኮነን። ኣይተረድኦምን እምበር፣ መቕተልትኻ ሓደ ዓቢ ነጥበ መቐይሮ ኣብ ቃልሲ ክኸውን ከም ዝኽእል ዘስተውዓሉ ኣይመስለንን። ንኣብነት፣ ወዲ ወርቁ ዝኣተዋ ስርዓት ህግደፍ ከይተኣልየ ቃልሰይ ጠጠው ዘየብል፣ ወዲ ወርቁ ዝኣተዋ ዘይጠልም ህዝበይ፣ ወዲ ወርቁ ዝኣተዋ ሃገርና ብምልኪ እናተገዝአት ከም ዘይትቕጽል ዝብሉን ካልኦት ረዚን ማሕላ ኣብ ምምሓል ስምካ ክጥቀሙ ከም ዝኽእሉ ዝሰሓቱ ይመስለኒ። እምበኣር ኣብ እስራኤል ንስኻትኩም እቶም ኣብ መስመር ፍትሒ ዘለኹምን እቶም ኣብ መስመር ምልክን ጸቕጥን ዘለውን ብማዕረ ብናይ እስራኤል መግረፍትን ግፍዕን ዝተገረፍኩምን ትግረፉ ዘለኹምን ስደተኛታት ኢኹም። እምበኣር ንስኹምን ንሶም እቶም ኣፍቀርቲ ምልክን ነታ ብማዕረ ብናይ ዓሌታዊ ሰንሰለት ኣሲራትኩም ዘላ ዓሌታዊት ሃገር ሓቢርኩም ብምቅላስ እታ መሰረታዊት ሰብኣዊት መሰልኩም ንምርግጋጽ ክትሰርሑ እዩ ዝግብኣኩም። የግዳስ ላም ፍርቂ ነብሳ እንተሰቢሓ፣ ግራት ፍርቂ ጎድና ዝናብ እንተዘኒብዋ፣ ገዛ ፍርቂ ጎድና ጥራይ እንተተሃኒጻ፣ ካብ ጥቕሙ ጉድኣቱ ስለ ዝዓቢ፣ እነሀ ድማ ንስኹም ንፍትሕን ንዲሞክራስን ክትቃለሱ ከለኹም፣ እቶም ካልኦት ድማ ብስም ሃገር ምስቲ ሃገር ዘባድም ዘሎ፣ ብስም ልኡላውነት ምስቲ ልኡላውነት ህዝቢ ዘድፍር ዘሎ፣ ብስም ሕድሪ ስውኣት ድማ ዕላማ ስውኣት ዝረገጸ፣ ብስም መዓልቲ ናጽነት ህዝብን መንእሰይን ብዘይ ናጽነት ከም ዝመላለስ ዝገበረ ስርዓት ንኽድግፉ፣ ንዓኹም ንኸምኦም ግዳያት እቲ ስርዓትን ግዳያት ናይቲ ዓሌታዊት ሃገርን ድርብ ወጽዓን ድርብ ስራሕን ከም ዝህልወኩም ይገብሩ ኣለዉ። ቅድሜኻን ብዘይካኻን ብርክት ዝበሉ ኤርትራውያን መንእሰያትን ኣቦታት ናይቶም ዝገደፍዎም ህጻውንትን ግዳይ መቕተልቲ፣ ግዳይ ሞትን ስንክልናን ኮይንኩም ኢኹም። ዋላ እኳ ናይ ግዜን መድረኽን ጉዳይ ኮይኑ ኣብ መስመር ፍትሕን መስመር ምልክን ተፈላሊኹም እንተሃለኹም፣ ኩልኹም ሰባት ኩልኹም ፈተውትን ኣፍቀርትን ስድራ ቤት ዘለውኹም፣ ኩልኹም ሕልምን ባህግን ዝነበረኩም፣ ኩልኹም ምንባር ዝግብኣኩም፣ ኩልኹም ስድራኹም ዝናፈቕኩም፣ ኩልኹም ድማ ፍትሒ ኣብ ሃገርኩም ዘድልየኩም ኢኹም ነይርኩም። እዚ ሓቂ እዚ ንኸይግሃድ እምበኣር፣ ኣብ ርእሲ እቲ ምልኪ ድንቁርናን ጸቢብ ኣተሓሳስባን ዝፈጠሮን ዝፈጥሮ ዘሎን እዩ ንዓኻ ካብ ደቅኻ፣ ነቶም ካልኦት ድማ ከምኡ ካብ ፈተውቶምን ካብ ደቆምን ዝፈልዮም ዘሎ። እምበኣር፣ ቀዲምና ዲክታቶር ዶ ንእለ ዋላስ ድንቁርና? ድሕረት ናይ ኣተሓሳስባ ዶ ነወግድ ዋላስ ምልኪ? ኣየናይ ይቐልል? ኣየናይከ ኣድማዒ ውጽኢት ይርከቦ? እዚ ዘብለኒ ዘሎ፣ ካብቶም ገበርቲ ክፉእ ግዳይ ድንቁርናን ድሕረትን ዝኾኑ ፈሊኻ ዘይረኣዩ፣ ንመቕተልትኻ ድሕሪ ሞትካ እኳ ንቡር ሓመድ ኣዳም ክሳዕ እትለብስ ከይጽበዩ፣ እቲ ዝረኸበካ ኣስካሕካሒ መቕተልቲ፣ እቲ ነቶም ኣብ እስራኤል ዘለዉ ምስ ረኣይዎ ነብሰ ስጋኦም ዝቐንጠጠ ዓይነት ኣቀታትላኻ ዘይረኣዩን ምናልባት እውን ዘይንታዮምን፣ ንመቕተልትኻ ናይ ኢዱ ረኺቡ፣ ናይቲ ቅድሚኡ ዝተሃርመ ሰብ መውጽኢ ሒነዩ ኮይኑ ኢሎም፣ ሃንደበታዊ መቕተልትኻ ምስቲ ድሕሪኻ ተሃሪሙ ኣብ ሕክምና ተዓቒቡ ክንክን ዝግበረሉ ዘሎ ከነጻጽርዎን ማዕረ ሚዛን ክህብዎን ዝፍትኑ ሰባት ምርኣየይ እዩ ደንጽዩኒ። ስለዚ ድማ ሽግርና እምበርዶ ዲክታተር ጥራይ እዩ፣ ካብ ዲክታተር ንላዕሊ ድንቁርናን ድሕረትን ደኣ ይጻወተልና ከይህሉ ኢለ ክሓትት ዝግደድ ዘለኹ። ከም ንቡር፣ ጠንቂ መቕተልትኻ ብፖሊስ ተመርሚሩ እዝን እትን ክሳዕ ዝበሃል ምጽባይ ንምንታይ ይሽገሩ ሰባት? ቅድሚ ውጽኢት ምርመራ ሕክምና፣ ቅድሚ ውጽኢት ምርመራታት ፖሊስ እዝን እትን ክብሉ ዝሽንድሖም ድንቁርና ድዩ ዋላስ ናይ እንቋዕ ኮነ ዘስምዕ ሓሳዳ? ኣብ እስራኤል ብፍላይ፣ እቲ ድሕሪ መቕተልትኻ ንመቕተልትኻ ዝተዋህቦ ትርጉምን ክሰርጽ ዝተደልየ መልእኽትን ዝበኣሰ ስንባደ ከም ዝፈጥረኸ ፈሊጥካ ዶ ትኸውን? እምበኣር፣ እታ ዘጋጠመትካን እታ ዝጎነፈትካን ልዕሌኻን ልዕሊ ሓደ ኣምላኽን ማዕሪኡ ድማ እቶም ፈጸምቱ፣ እቶም ኣፍቀርቲ ምልኪ፣ እቶም ጸበብቲ ካልእ ክምስክር ዝኽእል ዘሎ ኣይመስለንን እሞ፣ እቲ ካብ እስራኤል ወጻኢ ዘለና እንህቦ ዝጸናሕና ርእይቶ ክንጽሕፎ ዝቐነና ኣድላይነት ዘይነበሮ ጽሑፋት፣ ካብ ክውንነት ዝረሓቐ ሓበሬታታት፣ ቀሊል ስንብራት ኣይገደፈን። እምበኣር፣ እዝን ከምዚ ዝበለ ካልእ ብዙሕን ስለ ዝተዓዘብኩ'የ፣ ሽግርና ብልክዕ ዲክታቶራዊ ስርዓት ጥራይ ድዩ ዋላ ድንቁርና እውን ተወሲኽዎ? ወይ ድማ ብመሰረቱ ድንቁርናና ድዩ ዲክታተር ፈጢሩን ንዲክታተር ምእላይ ዝተጸገምናሉ ምኽንያት ድማ ካብ ድንቁርናና ስለ ዘይተናገፍናን ዲና ኢለ ክሓትት ዝቕሰብ ዘለኹ። እምበኣር ንስኻ ኣብዚ ዝግበር ዘሎ ናይ ፍትሒ ቃልሲ ናይ ፈለማ ግዳይ መቕተልቲ ዓመጽቲ ኣይኮንካን። እምበኣር ቅድሜኻ ብዙሓት ንሞት ተጋሪዶም እዮም። ብዙሓት ካብ ፈተውቶምን ካብ ስድራ ቤቶምን ተፈላልዮም እዮም። እምበኣር ብዙሓት ደቆም ገዲፎም ተፈልዮም እዮም። ካብቲ ኣብ ጥሪ 2013 ኣብ ኣስመራ ርኡይን ልሉይን ተራ ዝተጻወተ ወዲ ዓሊ ዘኪርና፣ ቅድሚኡ ኮነ ድሕሪኡ ብቐጥታን ብተዘዋዋርን ግዳይ ዓመጽ ስርዓት ኤርትራ ዝኾንኩም፣ ብህይወትና ከለና ግዳይ ዝኾንናን ብዙሓት ኢና። ከም ትፈልጦ፣ ብምሉኡ ህዝቢ ኤርትራስ ግዳይ ኮይኑ እንድዩ ግዲ። ግናኸ ካብ እመት ስድሪ ኣላታ ከም ዝበሃል፣ ኩሉ ነገር ኣባኻ ምስ በጽሐ መልክዑን ልክዑን ክቕይር እየ ዝዕዘብ ዘለኹ። እዚ ድማ ህዝብን መንእሰያትን ኤርትራ ዓመጽ ዒቕ ኢሉና፣ ድሌት ፍትሒ ድማ ብዛዓይንና ክትወጽእ ደልያ እያ። ሕጂ ብዘይካ ደጊምካ ምስ ወለድኻ ምርኻብ፣ ደጊምካ ኣብ ዓድኻ ምንባር፣ ብስደትና ምጥፋእ፣ ብስደትና ብሞት ምፍልላይ ይኣኽለና ስለ ንብል ዘለና ንመስል፣ ንመቕተልትኻ ምቕባሉ ከቢዱና ዝርከብ። እምበኣር ክትግረም፣ ድሕሪቲ ኣብ ተል ኣቪቭ ኣብ ጎደና ሌቪንስኪ ፓርክ ዝተገብረልካ ንቡር ናይ ምፍናው ስርዓተ ቀብሪ፣ ኣብ ከተማታት ኣሜሪካ፣ ኣብ ሃገራትን ከተማታትን ኤውሮጳ፣ ኣብ ሃገራት ኣፍሪቃ፣ ኣብ ዩጋንዳ፣ ኣዲስ ኣበባን ኤርትራን ድማ ብዓቢኡ፣ ካብ ትጽቢትካ ንላዕሊ መልእኽቲ ሓዘን፣ መልእኽቲ ጽንዓት ይሃብኩም፣ መልእኽቲ ካብ ኣብ ጎድንኻ ኣለና፣ መልእኽቲ ኣይንሕለልን፣ መልእኽቲ ኣይንጠልምን፣ መልእኽቲ እንታይ ክንሕግዝ፣ መልእኽቲ እንታይ ኣሎ ንደቁ ዘድልዮም ክበሃል እዩ ቀንዩ። ድሮ እኳ ክንዳኻን ንዓኻን ክትክእ ዘይክእል መጠን ገንዘብ እንተኾነ፣ ንገለ ግዜ ዘሰጋግሮምስ ተዋጺኡ ኣሎ። እዛ ናይ መጠረሽታ ኣብ እዝንኻ ቅርብ ኢለ ሕሹኽ ከም ዝበልኩኻ ጌርካ ውሰዳ። ናትካ ምፍላይ ንዝተወሰነ ግዜ ናብ ዝተፈልጠ ቦታ ምጋሽ ደኣ እምበር ሞት ኮይኑ ስለ ዘይስምዓኒ ዘሎ እዩ። ደሃይ ዓዲ ክነግረካ ዝፍትን ዘለኹ። ድሕሪኻ ኩሉ ሰላም ክኸውን በዓል ምሉእ ተስፋ ስለ ዝኾንኩ'የ እዚ ነዚ መልእኽቲ ዝሰደልካ ዘለኹ። ምኽንያቱ ድማ ሓቀይ'የ። ንሕና ክንስዕበካ እምበር ተመሊስካ ክትረኽበና ከም ዘይትኽእል ስለ ዝፈለጥኩ። ክሳዕ ንመጽኣካስ ኣይትሻቐል። ኩሉ ክንለምዶ ኢና። ኩሉ ክንሰግሮ ኢና። ናይ ሃገርና ሽግር እውን ክንፈትሖ ኢና ኢለ'የ ተስፋይን ባህገይን ክገልጸልካ ዝፍትን ዘለኹ። ኣብዚ ማሕበራዊ ሜድያ ንስእልታትካ፣ ንቪድዮታትካን ልዕሊ ኩሉ ድማ ንፍሽኽታኻን ንጉብዝናኻን ዝሓዙ ስእልታት ክዝርግሑ ቀንዮም ኣለዉ። ንዓይ ወሲኽካ ብዙሓት ብኣሽሓት ዝቑጸሩ ፈተውትኻን ፍትሒ ንኽሰፍን ዝቃለሱ ኤርትራውያንን ስእልኻ ሰቒልና ክብረትና፣ ፍትወትና፣ ኣድናቖትና፣ ሓዘንና፣ ጓሂና፣ ሕመቕና ክንገልጽ ቀኒና ኣለና። ቁጽሮም ውሑዳት ዘይኮኑ ድማ ናይ ህይወቶም ፍልስፍናን መኣዝንን ከም ዝቐየርካሎም ክግንዘብ ክኢለ ኣለኹ። ኣብ ግሁድ ናይ መስመር ፍትሒ ዘይነበሩ ብግሁድ ናብ ጎደናታት ምድላይ ፍትሒ ክወጹ ድርኺት ፈጢርካ ኢኻ። ንዓይ ድማ ሓደ ዕዮ ገዛ ከም ዝገደፍካለይ ክነግረካ እደሊ። ነቶም ኣብ ጎድንኻ ዝነበሩን ድሕሬኻ ድማ ኣብ መስመር ምድላይ ፍትሒ ዘለዉን ኤርትራውያን ንናትካን ንኸማኻ ዝበሉ መንእሰያት ዘካይድዎ ዘለዉ ናይ ፍትሒ ቃልሲ ኣብ መወዳእትኡ ከብጽሕዎ ዘኽእሎም ቁመና ዶ ሒዞም ኣብ ምክትታል፣ እቲ ዕቱብነቶም፣ እቲ ክእለቶም፣ እቲ ልቦናኦም፣ እቲ ጽንዓቶም ናብቲ ንስኻን ከማኻ ዝበሉ መንእሰያትን ዓበይትን ዘበገስዎ ጉዕዞ ፍትሒ ዘብጽሕ ድዩ ኣይኮነን ንምክትታል ከም ዘይገድፎ ክሕብረካ እደሊ። ቅድሚ ነዊሕ እዋን ዝጀመርክዎ'ዩ፣ ሕጂ ድማ ክቕጽሎ ምዃነይ'የ ክሕብረካ ዝፍትን ዘለኹ። ሰኣን ልቦናኦም፣ ሰኣን ምስትውዓሎምን ሰኣን ጽንዓቶምን ጌጋታት ክፍጽሙ ካብ መስመሮም ክወጹ እንተተዓዚበ፣ ብርዐይ ኣብ ልዕልኦም ንሕስያ ከም ዘይህልዋ ጥራይ'የ ከመባጽዓልካ ዝደሊ። ከም ትፈልጦ ንግዚኡ ዓቕመይ ንሳ ጥራይ ስለ ዝኾነት። እዚ ክትሰምዖ ዝጸናሕካ ሃንደበት መቕተልትኻ ዝፈጠሮ ድሕሪ ነዊሕ እዋን ዝምለሶ ዘለኹ ጽሕፈት ስለ ዝኾነ፣ ንዝተፈጥረ ሃጓፋት መሊእካ ክተንብቦን ክትሰምዖን እተስፎ። ክሳዕ ቃልሲ ንፍትሒ ዝዕወት ወዲ ወርቁ ዝኣተዋ። ቃልሲ ንምንባር ብፍትሒ ጠጠው ከም ዘይነብሎ። ጸሓፍን ኣቕራብን ሽሻይ ገብረሃንስ እየ። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ንሎሚ ግን ሰላም።